ይብሎ ሆሳዕና በአርያም ይብሉ ሆሳዕና በአርያም ይብሎ ሆሳዕና በአርያም ይብሉ ሆሳዕና በአርያም ሆሳዕና በአርያም ንበረከት ዝኣክል በስመ አብ ፍትዋትን ፍቁራትን ናይ እግዚአብሔር ደቂ ሰላም እግዚአብሔር ምስ ኩላትና ይኹን። ከመይ ውዒላትኩም ከመይ ቀኒኻትኩም እንኳዕ በዓለ ሆሳዕና ኣብፅሓኩም ኣብፅሓና። ከም ፈቃድ ኣምላኽና ከም እግዚአብሔር ዕለታዊ በዓሉ ኣመልኺትና ክንነጋገር ኢና። ሆሳዕና ብዝብል ርእሲ ተላዒልና ክንመሃር ኢና። እግዚአብሔር ኣምላኽ ሕፅር ዝበለ ሰዓት ይክህልወና። እግዚአብሔር ኣምላኽ እቲ ዝረሓቐ ኣቕሪቡ ምስ ዝረቐቐ ጉልሁ ክምህረና ፈቃዱ ይኹን። ዛዕባ ሆሳዕና ትትርኽ ኣብ ወንጌል ማቴዎስ ምዕራፍ 21 ከምኡውን ማርቆስ ወንጌል ምዕራፍ 11 ዮሃንስ ወንጌል ምዕራፍ 12 ተመዝጊቡ እንረኽቦ ቃል እዩ። ትሕልፊ ኣብ ወንጌል ማቴዎስ ዘሎ ምዕራፍ 21 ካብ ፈቕዲ 9 ጀሚሩ ዝተመዝገበልና ቃል ኣሎ። እቲ ቃል ታሪኻዊ ትሕዝትኦ ታሪኻዊ መልዓሊኡ ኣብዚ እዩ ዝነግረና ብዋናነት ማለት እዩ። ኢየሱስ ክርስቶስ ናብ ቤተ መቅደስ ናብ ኢየሩሳሌም ኣትዩ ዝገበሩሉ ኣቀባብላ ይነግረና እዩ። ንኢየሱስ ክርስቶስ ናብታ ከተማ ኢየሩሳሌም ክኣቱ ከሎ ሆሳዕና ንወዲ ዳዊት እቲ ብስም እግዚአብሔር ዝመጽእ ብሩኽ እዩ፣ ሆሳዕና በአርያም እንዳበሉ ድምፂ የስምዑ ከም ዝነበሩ ዝነግረና ታሪክ ኣሎ። እዚ ኣቀዲሙ ብነቢያት ዝተነገረ እቲ ትንቢተ ነቢያት ክፍጸም ምእንታን ክርስቶስ ኣምላኽና ብገዛ ፈቃዱ ናይ ምድሓን ስራሕ ናብዚ ዓለም ክሰርሕ ስለ ዝመፀአ ታሪኹ ብዙሕ ነገር ብዙሕ ምስላ ከም እንፈልጦ ኩሉ ናብቲ ዝርዝር ታሪኻት ክናቱ ኣይንኽእልን። ምክንያቱ ብብዙሕ ነገራት እንሪኦ ነገር ስለ ዝኾነ ኢየሱስ ክርስቶስ በኣድጊ ተጻዒኑ ናብ ኢየሩሳሌም ከም ዝኣተወ ዝነግረና ነገር ኣሎ። እዚ ከዓኒ ኢየሱስ ነታ ኣድግን ነታ ግልገላን ኣምፅኡሉ ክዳውንቶም ድማ ኣብ ዘባና ጎዝጎዝሉ ኢየሱስ ከዓ ተቐመጠ። ቶም ህዝቢ ብምሉኦም ድማ ክዳውንቶም ኣብ መንገዲ ኣንፀፉ። ካልኦት እውን ካብ ኣዕዋም ጨንፈር እናሰልዑ ኣብቲ መንገዲ ንስንሱ ነበሩ። እቶም ቅድሚኦም ዝኸዱ ደድሕሪኡ እውን ዝስዕቡ ህዝቢ ከዓ ዓው ኢሎም ሆሳዕና ንወዲ ዳዊት እንዳበሉ የመስግኑ ነበሩ ይብልና። እቲ ብስም እግዚአብሔር ዝመጽእ ብሩኽ እዩ እንዳበሉ ምስጋና ንኢየሱስ ክርስቶስ የቅርብሉ ነበሩ ይብልና። ኢየሱስ ክርስቶስ ኣብ ኣድጊ ተጻዒኑ ክመጽእ ከሎ እቶም ሰባት ኩሉ ጨናፍር እንዳሰልዑ ክዳውንቶም እንዳንጸፉ ንኣምላኽና ንኢየሱስ ክርስቶስ ዝዓበየ ምስጋና ከቅርቡ ከለዉ
ንርያሉና ምክንያቱ ናብታ ከተማ ንጉስ ወዲ ዳዊት ኢየሱስ ክርስቶስ ስለዝመፀ ሰባቶም ኩሉ ጨንፈር እንዳሰልዑ ንኢየሱስ ክርስቶስ ይቅበልዎ ነይሮም ይብል ዝኸዓ ቀዲሙ ብዳዊት ከም ዝተነግረ እቲ እግዚአብሔር ዝገበራ መዓልቲ እዚኣ እያ ባንተሓጎስን ባይበለናን እግዚአብሔር አድሕን ኮታ ታ እግዚአብሔር አሰልጥን ኮታ እንዳበለ ዳዊት ተናጊሩ ነይሩ እዩ እዛ ቀዲሙ ብትንቢት አቦታትና ዝተነግረ ቃል ተፈጽሙ ኢና ንርኢ ማለት እዩ መዝሙር ዳዊት መዝሙር 118 ካብ ፍቅዲ 25 ጀሚርና ክንርኢ ከለና እግዚአብሔር አድሕን ኮታ አታ እግዚአብሔር አሰልጥን ኮታ እንዳበሉ ብስም እግዚአብሔር ዝመፀ ብሩኽ ካብ ቤት እግዚአብሔር ከም ዝኾነ ይናገር አሎ ማለት እዩ እዚ ቃል እዚ አቀዲሙ በነቢያት ዝተነግረ ቃል ስለልኾነ ንሰባት ሁሉ መድሓኒት ኮይኑ ጎይታ ናብ ዓለም እዚኣ ከም ዝመጽእ አቀዲሙ ዝተነግረ ትንቢት ስለልኾነ ሆሳዕና ንወዲ ዳዊት እንዳበሉ አመስጊኖምዎ አለው ካብዚ መጽሐፍ ቅዱስ ቃል ግን ሆሳዕና ዝብል ትርጉም በዋናነት ናይ ትምህርቲ ርእስ ዝኾነ ሆሳዕና ዝብል ስለዝነበረ ሆሳዕና ትርጉሙ ኣብዚ ብቋንቋ ትግርኛ ፍታሕ ዘይረኸበ እዩ ግን ፍታሕ ምንታይ ኢና ንረኽቦ ተባሂሉ ሕጂ አድሕን ዝብል ናይ ዳዊት መዝሙር 118 ካብ ፍቅዲ 25 ዘሎ ቃል ግን ትርጉም ዘለዎ ቃል ይነግርና አሎ ሆሳዕና ማለት ቋንቋው ክንሪኦ ከለና ሕጂ አድሕን ማለት እዩ ሕጂ አድሕን ማለት እዩ እስራኤላውያን እዚ ናይ ዘንባባ ዝንጣፊ ወይ ከዓ ጸበርት ተባሂሉ ዝንገረሉ ብግዕዝ በትግርኛ አንተ ከም ዘንበብናዮ ናብ ኢየሩሳሌም ካቱ ከሎ ቀድሚኡ እንዳኸዱ ሆሳዕና ንወዲ ዳዊት እንዳበሉ አብ መንገድ ሁሉ አንጸፉ እዩ ዝብልና ጨጨናፈር እንዳሰልዑ ይብልና ምክንያቱ ንሱ ንጉስ ስለልኾነ ካባዕዋም ጨንፈር እንዳሰልዑ አብ መንገዲ አንጸፉሉ እዩ ዝብልና አብ መንገዲ አንጸፉሉ እዩ ዝብልና ጨጨናፈር እንዳሰልዑ እቶም እስራኤላውያን ንጎይታ ኢየሱስ ክርስቶስ ነታ አድጊ ዝረገጸቶ ስፍራ ቦታ እንኳ ንጎይታ ተሸኪማ አላሞ ስለዚ ንጎይታ ንኢየሱስ ክርስቶስ ዝረግጾ መሬት ሳዝ ተሸከመቶ ስለልኾነት ዓብይ ክብሪ ይግባእ እዩ ንጎይታ ተሸኪማ አላ ክብሉ እቲ ጸበርት እንዳንጸፉ እንኳዕ ደሓን መድሓኒት መጸ እንኳዕ መድሓኒት ተገበረልና እንዳበሉ አብታ መንገዲ ካብ ጨናፍር ሁሉ እንዳሰልዑ ነቲ ንጉስ ክብሪ ይገልጹ ነበሩ እዚ ኸዓኒ ቶም እስራኤላውያን ድሕነት ይምነዩ ስለዝነበሩ ከምውን በቀደም ትንቢት ብሽም እግዚአብሔር ዝመጽእ ናይ ዘለዓለም መድሓኒት እዩ ናይ ዘለዓለም ድሕነት እዩ ተባሂሉ ዝተነግረሉ ስለልኾነ በዚ ምኽንያት ከዓ እስራኤላውያን ሓጎሶም ገሊጾም አለው እዞም ሓጎሶም ዝገልጹ ዘለዉ እግዚአብሔር ዘርአዮምን እግዚአብሔር ዝገለጸሎምን እዩ ሆሳዕና ማለት ሕጂ አድሕን ዝብል ትርጉም ኣለዎ ሕጂ አድሕን ሎሚ አድሕን ዝብል ትርጉም ኣለዎ እስራኤላውያን ድሕነቶም እግዚአብሔር ከም ዝፈጸመሎም ገሊጽሎም መድሓኒቱ ኮይኑ ወዲ ዳዊት ናብዛ ዓለም እዚኣ ብስጋ ከም ዝተገልጸ እግዚአብሔር ረጊጹ ገሊጽሎም እቲ ዝተሓበ ምስጢር እግዚአብሔር ኣብ ልቦንኦም አብርሂሎም ሆሳዕና በአርያም እንዳበሉ እግዚአብሔር ምስጋና አቅርቡ ሆሳዕና ንወዲ ዳዊት
مسجانا نود داويت ود داويت حجي أدحن اندابلو نتحمي ما زل عالم مدحانيت كون كم زمصا بمردع نتخبر زقبو ክርስቶስ ክብሪ መሃብ ጀመሩ አይሁዳውያን በጽልኢትን ሊቃነ ካህናትን ፈሪሳውያንን ብዙሕ ጽልኢት ተኸቢቦም ዝነበሩ ነገር ግን እቶም እስራኤላውያን ዝተነዓቁ ዝበሃሉ እዚ ምስጢር እዚ ተገልጸሎም አቅዲሙውን እግዚአብሔር አምላክ ከም ዝተናገረ ነቶም ፍልጠት ዘይብሎም ነቶም ዘይተማሃሩ ፍልጠት ክገልጸሎም እየ ከም ዝበለ እቶም ዝተነዓቁ ነገር ግን በእግዚአብሔር ክብር ዘለዎም ንሳቶም ለኢየሱስ ክርስቶስ ምስጋና ከቀርቡ ጀመሩ እቲ ዘቅረብዎ ምስጋናውን ሕጂ አድሕን ዝብል እዩ ነይሩ ዳዊት ቅድመ 1000 ዓመተ ምህረት ቅድመ 1000 ዓመት ማለት እዩ በተናይ ዓመተ ዓለም ዘመን ገና ቅድመ 1000 ዓመት ኮይኑ እንዳለመነ ሕጂ አድሕን ሕጂ ምሕረት ግበር ይብል ነበረ እቲ ሕጂ አድሕን ኢሉ ይልምኖ ዝነበረ ልመና ተፈጺሙ ድሕሪ 1000 ዓመት ደቁ እዚ ምስጋና እዚ አቅርቡ ዘቅረብዎ ምስጋና ከዓ ንእስራኤላውያን ካብ ሕማምን ካብ መከራን ካብ ባርነትን ነፃ ከውፃእ ምእንታን ንእግዚአብሔር መድኃኒትነቱ ክገልጹ ጀሚሮም ንሱ ክቡር አምላክ እንከሎ ንሱ አብ ኢየሩሳሌም በአፍራስን በአብቅልትን ኮይኖም ዝመጽኡ ነገስታት ኢየሩሳሌም ንሱ ግን አቀዲሙ ከምዝ ተዝነግረ ንጓል ጽዮን እንሆ የዋህ ጻድቅን ንጉስኪ አብ አድግን አብ ግልገልን አድግን ተቀሚጡ ከመጽዩ ተባሂሉ ከምዝ ተነግረሉ በዝመጽአ ንምንታይ ከምዝ ኮይኑ መጸ ንሱ ንዓለም ሁሉ መድኃኒት ክሆን መድኃኒት እየ ናይ ሰላም ንጉስ እየ ንኢየሩሳሌም ሰላማ ዝምልስ እየ ክብል በታዝ ተነዓቀት አድጊ ተጻዒኑ መጽአ በዚ ምኽንያት ከዓ እስራኤላውያን ናይ ድሕነቶም አዋጅ ተአወጀ ንሳቶም እውን ኣብ ቅድሚኡ ኮይኖም እቶም ቅድሚኦም ዝኸዱ ድሕሪኡውን ዝስዕቡ ዓው ብዝበለ ድምፂ ሕዚ አድሕን ሕዚ አድሕን ሕዚ ምሕረት ግበር ዝብል ቃል ክናገሩ ጀመሩ እዞም ንኢየሱስ ክርስቶስ ይስዕቡ ዝነበሩ ዚአቶም ድሕነት ደልዮም ካብ እግዚአብሔር ናይ ድሕነት ቃል እግዚአብሔር ክገብረሎም እዚ ዓው ዝበለ ድምፂ የውፁ ዝነበሩ ኣብ መከራን ኣብ ጭቆናን ዝነበሩ ሰባት እዮም ቀዲሙ ብሩክ ዘይመጽእ በስመ እግዚአብሔር ኢሉ ዳዊት አመስጊንዎ ዝነበረ እዚ ቃል ሳቶም እውን በቅድሚትን በድሕሪትን ኮይኖም የመስግኑ ነበሩ ሕፃናት እንዳመርሑ ዓበይቲ እንዳተከተሉ አረጓጉቲ አቦታት እንዳተከተሉ ሐዋርያት እንዳመርሑ ድሕሪኡን ቀቅድሚኡን እንዳኸዱ ንወዲ ዳዊት ምስጋና ይግብኦ እንዳበሉ ከመስግኑ ጀመሩ በእግዚአብሔር ስም ዝበልዎ ብሩክ ዘይመጽእ በስመ እግዚአብሔር ዝበልዎ ዋና ምኽንያቶም እግዚአብሔር ብዘውጻሉ ስም በእግዚአብሔር ምስክርነት እግዚአብሔር መስኪሩ ዝፈትዎ ወደ እዩ ንሑ ስምዕዎ ኢሉ ስለዝነበረ መርገመ ስጋ መርገመ ነፍስ ዘይብሉ በረከተ ስጋ በረከተ ነፍስ ዘድልዎ ዝዕድል ስለዝኾነ ሆሳዕና በአርያም እንዳበሉ አመስገንዎ ኣብ ሰማይ ዘሎ መድኃኒት ክብሉ ካብ ሰማይ ዝበጸ መድኃኒትነቱን ንኸረጋግጹ ሆሳዕና በአርያም ክብሉ አመስገኑ እዚ ምስጋና እዚ ድሕነትን ዘይነበሮም እስራኤላውያን ሰላም ዘይነበሮም እስራኤላውያን ሰላም ዝህብ አምላክ ናብ ከተማኦም ስለዝመጸ بعبي عوتان عبي مسجانان نእግዚአብሔር ከኽብሩ ጀመሩ እግዚአብሔር አምላክ بعبي ድምጽ ሆይኖም ከመስግኑዎ ጀመሩ እዚ ምስጋና አቶም ከዓኒ ንዘላለም ኣብ ሓዘንን ኣብ ጭንቅን ዝነበሩ ፍጹም ሰላም ዝህብ እዩ ነይሩ ድሕነቶም ከም ሰማይ ርሒቅዎም ዝነበረ ደቂ ሰባት
እዚ መድሓኒትና በኸተምኦም ክመጽእ ከሎ ግን ክግበር ዝግብኦ ሁሉ ክገብሩ ነይሮም መድሓኒት ስለ ዘሎ በኸተምኦም መድሓኒት እንዳሓለፈ ስለ ልኾነ ሃገሮምን ዓለሞም እንዳተፈወሰ ስለ ልኾነ በዚ ምኽንያት ሕዛ አድሕን እንዳበሉ ምስጋና ይቅርቡ አለው ሎሚ በብዙሕ ኃጢአት ዝተወቃዕና ሎሚ በብዙሕ ጭንቀት ዝተተሓዝና ሎሚ አድሕን ኢልና ንጎይታና ክንልምኖ ይግባአና በዓመቱ ሆሳዕና በዓለ ክብርቲ ኮይና ከይንተርፍ ምእንታን በብዙሕ ግዜ በብዙሕ ዘመን አብዛ ምድር እዚኣ ነይርና ናይ ትንሳኤኡ ተመልከቲ ኮይና ከይንተርፍ ምእንታን አብዛ ዓለም እዚኣ ክንነብር ከለና ናይ ድሕነት እግዚአብሔር ተመልከቲ ኮይና ከይንተርፍ ካብ ድሕነቱ ተኸተልቲ ኮይና ካብ ድሕነቱ ተኻፈልቲ ኮይና ክንነብር ምእንታን ሎሚ አድሕን ክንብል ይግባአና ወገናተይ ኣብ እስራኤል ዝነበሩ ሰባት ሎሚ አድሕን ኢሎም ንእግዚአብሔር አምላኽ ምስጋና ዘቅረቡ እዚኣቶም እግዚአብሔር ዓይነ ልቦኖም አብሪሁሎም ሎሚ ድሕነት ደልዮም ናብ እግዚአብሔር ዝለመኑ እዮም ቅዱስ ጳውሎስ እውን ክናገር ከሎ ድሕነት ሕጂ እዩ ክብል ነጊሩና ኣሎ ኣብ እስራኤላውያን እዚ ቃል እዚ ኣብ ዝናገሩ ኣብ ጎኖም ዝነበሩ እኮ ብዙሓት ሰባት ሎሚ ድሕነት ከይደለዩ ብምትራፎም ካብ እግዚአብሔር ዝሃቦም ናይ ድሕነት ዋጋ ከይተቀበሉ ዝተረፉ ኣለው እዞም ሎሚ አድሕን ኢሎም በቅድሚትን ብድሕሪትን ኮይኖም ጸበርት እንዳነስነሱ የመስግንዎ ዝነበሩ ምስጋና የቅርቡ ዝነበሩ ናይ ድሕነቱ ተኻፈልቲ ኮይኖም ኣለው ሎሚ አድሕን ኢልና ናይ ድሕነቱ ተኻፈልቲ ክንኾን ይግባአና ወገናተይ ኣብ ብዙሕ ውስብስብ ነገራት ዘሎና ንጎይታና ንኢየሱስ ክርስቶስ ሎሚ አድሕንና ኢልና ክንልምኖ ይግባአና ብስሙ ዝለምናዮ ሁሉ ክንረክብ ቃል አትዩልና ኣሎ بسمو ዝተማሐፀና ዮ ነገር ሁሉ ካብኡ ክንቀበል እግዚአብሔር ፈቃደኛ እዩ ሎሚ አድሕን ኢልና ክንልምኖ ይግባአና ኣብ ህይወትና ዝተተሓዘ ነገር ሁሉ እግዚአብሔር ክፈትሖ ምእንታን ኣብ ህይወትና ዘሎ ሕንቅልታይ ሁሉ እግዚአብሔር ክፈትሖ ምእንታን ክንልምኖ ይግባአና ኣብ ህይወተይ ዘሎ ዝተኣሳሰረ ነገር ሎሚ ፍትሐለይ ክንብሎ ይግባአና ኢየሱስ ክርስቶስ ኣብ ኢየሩሳሌም ኣብ ቤተ መቅደስ ይመላለስ ከም ዝነበረ ሎሚ ኣብ ህይወትና ይመላለስ ኣሎ ነታ ኣብ ህይወትና ዝመላለስ ዘሎ አምላኽ እግዚአብሔር ሎሚ አድሕንና ሎሚ ፈውሰና ከይባረኽከና ኣይንለቅኸካን ኢና ሎሚ ህይወትና ሙሉእ ሰላም ግበሮ ሎሚ አድሕንና ካብ ኃጢአት ቁስሊ አፈውሰና ካብ ሞት ከተማ አውፅአና مكرعن صلل ካብ ዝበዝሐ ዓለም ፍሊኻ ናብ ቅድስናኻ ስፍራ መልሰና ክንብሎ ይግባአና ሎሚ አድሕን ክንብሎ ይግባአና እቲ ዝተበላሸው ሓዳርና እግዚአብሔር ከድሕኖ ልልምኖ ይግባአና እቲ ዝተበላሸው ጥዕናና እግዚአብሔር ከድሕኖ ሆሳዕና ክንብሎ ይግባአና እቲ ዝተበላሸው ኢኮኖሚና እቲ ዝተበላሸው ሃይማኖት መንገድና ሁሉ እግዚአብሔር ቅኑዕ ክገብሮ ምእንታን ሆሳዕና ክንብል ይግባአና ሆሳዕና ሎሚ አድሕን እዩ ሎሚ ክፍወስ ዝግብኦ አካልና ሁሉ እግዚአብሔር ክፍውሶ እግዚአብሔር አምላኽ ክንልምኖ ይግባአና ብናትና ዓቅሚ ብናትና ሓይሊ ብናትና ፍልጠት እቲ ዝተበላሸው ህይወትና ዝሓመመ ህይወትና ክነድሕኖ ብዙሕ ጽዒርና ኢና ግን ካብ ዓቅምና ንላዕሊ ኮይኑ ኣሎ ነቲ ካብ ዓቅምና ንላዕሊ ዝኾነ ሁሉ ዝከኣሉ አምላኽ ሎሚ ሆሳዕና ክንብሎ ይግባአና ሎሚ ሆሳዕና ኣብ ህይወትና ክንብል ይግባአና ሎሚ ሆሳዕና ኣብ ስራሕና ክንብል ይግባአና ጎይታ ናብ ህይወትና መጽኡ ክፍውሰና ምእንታን ንድሕነት መንግስቱ ዝበቃዕና ክንኾን ምእንታን ኣብዛ ድኻም ዝተመልአ ዓለም ዘሎና ሰባት ሆሳዕና በአርያም ኢልና ከምቶም ኣብ ኢየሩሳሌም ተረኺቦም ዘመስገኑ ህፃናት ክንመስግን ይግባአና ሰባት ንምንታይ ተመስግኑ ኣለኹም ንምንታይ ሆሳዕና በአርያም ብሽም እግዚአብሔር ዝመጽእ ኢልኩም ተመስግኑ ኣለኹም ክበሃሉ ከለው እቶም ምንም ዘይፈልጡ ህፃናት እንከይተረፉ ከመስግኑ ጀሚሮም
ነገር ግን እቶም ብዘመኑ ዝነበሩ ሎሚ ናይ ህዝቡ መድሓኒት ዘይደልዩ ግን ብኽፍኣትን ብተንኮልን ተላዒሎም ነይሮም ንሳቶም ከዓ ከምዚ ዝብል ቃል ተናጊሮም ነቶም ህፃናት ንምንታይ እዮም ዘመስግኑ ዘለው ሕደግዎም ከየመስግኑ ኣፎም ሓዝዎም ወይ ከዓ ካብቲ ምስጋና ካብቲ ሆሳእና ባርያም ዝብል ምስጋና ደው ከብሉ ንገርዎም ኢሎም ቶም ዓበይቲ ንምስጋና አንደበቶም ክዓጽው ከለው እቶም ሊቃነ ካህናት ተባሂሎም ጸሐፍትን ርብናትን ተባሂሎም በብዙሕ ሽሞት ዝተሾሙ እግዚአብሔር ብሽሞት ዘኽበሮም ንኣምላኾም ንእግዚአብሔር ንምስጋና ካብዮም ከሎ ማፈዳጭ ወህፃናት ኣስተዳለው ከሰብሓተ ከም ዝተባሃለ ቀዲሙ ብነቢያት ካብ ህፃናት ኣፍ ካብ ህፃናት አንደበት ንገዛእ ርእስኻ ምስጋና ኣዳሎኻ ከም ዝተባሃለ ህፃናት ከመስግኑ ጀሚሮም ሽዑ ግን እቶም ምንቀኛታት ሕጅውን ሎሚ ኣድሕን ኢሎም ምስጋና ከመስግኑ ከለው ናይ ህይወትና ምድሓን ዘይደልዩ ኣጋንንቲ ኣብ ህይወቶም ዝሰፈረሎም ግን ሎሚ እውን ንምንታይ ተመስግኑ ኣለኹም ኢሎም ዝናገሩ ኣለው ሽዑ ነቶም ህፃናት ክልኽልዎም ክጀምሩ ከለው ናይ ኢየሩሳሌም ኣኤባን ናይ ኢየሩሳሌም ኣእዋም ከይተረፉ ንእግዚአብሔር ከመስግኑ ጀሚሩ ምክንያቱ ነቲ መድሓኒት ኣምላኽ መድሓኒትነቱን ምምስካር ግድን ስለዝኾነ ከመስግኑ ጀሚሮም ምክንያቱ ፍጥረታት ኩሉ ናታቶም ስለዝኾኑ ሎሚ እውን ከይነመስግን ዲያብሎስ ብሓደን ብካልእ መንገድን ኣብ ህይወትና ኣትዩ ሆሳእና በአርያም ንነብስና ሆሳእና ንህይወትና ሆሳእና ንህይወትና ንጥዕናና ከይንብል ሎሚ እውን አንደበትና ክትሓዝ ኣዋጅ ዘቅርቡ ሰባት ኣለው እዚኣቶም ኩሉ ክንሰምዖም የብልና እግዚአብሔር ኣብ ህይወትና ሆሳእና በአርያም ክንብል መልእክቲ ሂቡና ኣሎ ካብቲ ዝኣተውናዮ ሓጢአት ንሞት ከብቅዕ ዝኽእል ሓጢአት ሒዙና ብደዌ ሓጢአት ቆሲልና ኣካላዊ ምንቅስቃስ ምግባር ስኢና ደኺሙና ንዘሎና ሆሳእና በአርያም ሆሳእና ንህይወትና ኣብ ምስጋና ኣብ ሰማይ ምስጋና ዝመልአ ኣምላኽ ዝተመልአ ኣምላኽ ብሰማይ መላእክቱ ዘመስግንዎ ኣብ ምድሪ እውን ቅዱሳን ኣቦታት ዘመስግንዎ ቅዱሳት ኣዴታትና ዘመስግንዎ ኣምላኽ ሎሚ ንሕና ከም ክነመስግኖ እዚ ዕለት እዚ ተሰይሙልና ኣሎ ሆሳእና ንህይወትና ክንብል ይግባአና ህይወትና ከድሕና ምእንታን መንገድና ኩሉ ዓቐብ ዝኾነና ኣብዛ ምድሪ እዚኣ ኣሽሓት ዘመን ከም እንነብር ኮይንና ንምድርን ንዓለምን ግዙኣትን ዝኾንና ኩላትና እግዚአብሔር ካብ ዓለም ካብ ዲያብሎስ ግዝኣት ነፃ ኣውፂኡ ንመድሓኒትነት ከብቅዓና ምእንታን ንመንግስቱ ከብቅዓና ምእንታን ሎሚ ኣድሕነና ክንብል ይግባእ ወገናት ሎሚ ኣድሕነና ክንብል ይግባእ ሆሳእና ክንብል ይግባእ ሆሳእና ንመድሓኒትና ሆሳእና ንህይወትና ክንብል ይግባእ ምክንያቱ ኩላትና ድሕነት ዘድልየና ኢና ኩላትና ሎሚ ናይ ምድሓን ህይወት ናይ ምድሓን ስራሑ ኣብ ህይወትና ክፍፀም ስለ ዘድልዮ ማለት እዩ ሕዚ ኣድሕን ክንብል ከለና ካብ ዓመፅን ካብ መከራን ዘለናዮ ኩሉ ኣውፂኡ ናብ ህይወት መንገዱ ክመርሓና ማለት እዩ ቅዱስ ጳውሎስ እውን ክናገር ከሎ ናይ ድሕነት ግዜ ሕዚ እያ ኢሉ ክናገር ከሎ ንድሕሪ ፋዱስ እንኳ ቆፀሮ ኣይሃበና ንምንታይ መፀውዒ ሰዓትናን ዕለትናን ስለ ዘይፍለጥ ሎሚ ተዘይድሒና ናብ መንግስቱ ክንኣቱ ብምንም ተኣምር ስለ ዘይንኽእል ሎሚ መድሓኒት እግዚአብሔር ክገብረልና ምእንታን ናይ ድሕነት ዕለት ናይ ድሕነት እዋን ሕጂ እያ ክብል ተናጊሩና ኣሎ ሶሚ ስለዚ ዛ ሰንበት እዚኣ ሎሚ ሆሳእና ናይ ድሕነትና ዕለት እያ ዛቲ ዕለት እንተገብረ እግዚአብሔር ናይ ድሕነት ዕለት ዝገበራ እያ እግዚአብሔር ንድሕነትና ዝመረፃ ዕለት እያ ዝተፈትወትን ዝተመርፀትን ዕለት እያ ሎሚ ዘይድሓነ ሰምዓዝ ክድሕን ይኽእል ፅባሕናትና ምዃና መረጋገፂ የብልና ድሕሪ ፅባሕ ድሕሪ ዓመት ናትና ንምዃኑ
መረጋገጽ የብልና ሰባት ሁሉ ናብቲ ዘለዓለማዊ መድኃኒት ዝኾነ ኢየሱስ መጺኦም መድኃኒት ክረኽቡ ምእንታን ኢየሱስ ናብ ኢየሩሳሌም ክመጽእ ከሎ ሰባት ሁሉ ንድሕነት ዝተመርጹ ናብኡ መጺኦም ከመስግንዎ ጀመሩ ክዳውንቶም ከይተረፈ እታ ትራመዶ ዘላ አድጊ ነቲ መሬት ትርገጾ ክብል ክዳውንቶም ሁሉ ነታ ኢየሱስ ክርስቶስ ረጊጽዋ ዝኸይድ መሬት ንጉስ ኢኻ መሬት ክትረግጽ ኣይግባእካን ክብሪ ይግባእካ እዩ መድኃኒት ኢኻ ናይ ሎሚ መድኃኒትና ኢኻ ካብ ዘለዓለማዊ ድንቁርናን ጸልማትን ክተውፃና ዝመጽእ ኣምላኽ ኢኻ ክብሉ ከመስግንዎ ጀሚሮም ምስጋና ንዕኡ ይኹን ሎሚ ብምስጋና ቀሪብና ሎሚ አድሕነና ሎሚ ፈውሰና ዘይፈወስ ሕማም ሒዙና ኣሎ መድኃኒት ዘይብሉ ሕማም ሒዙና ኣሎ ብዘይካ ንስኻ ክሕውዮ ዝኽእል ሕማም ዘይለ ኣብ ህይወትና ኃጢአት ዝተባሃለ ሕማም መጺና ኣሎ ንዓለም ባርያታት ኮይንና ኣሎና ሎሚ አድሕነና ክንብሎ ይግባአና ክርስቶስ ኣምላኽና እዚ ቃልና ዝሰሚዑ ብዕለት ሰንበት ክፈውሰና እዩ ሁላትና ብህይወትና ሆሳዕና ክንብል ይግባአና ናይ ንዓኻትኩም እንድሕነት የድልየና እዩ ኣብ ዓለም ንነብር ስለልኾና ካብ ዓለም ጌጋ ካብ ዓለም ስሕተት ብኃጢአት መንገዲ ንጓዓዝ ስለልኾና ንዓና ወሳኒ ቃል እዩ እዚ ቃል እዚ ንድሕነትና ጠቃሚ ዝኾነ ቃል ስለልኾነ ካብቲ ዝኣተውናዮ ናይ ኃጢአት ጀቕጀቕ ከውፃና ዝኽእል ቃል ስለልኾነ ሎሚ ንኣምላኽና ንክርስቶስ ሎሚ አድሕነና ፈውሰና ክንብሎ ይግባአና بحاتيات تتحيزنا ألونا ببدل تتحيزنا ألونا أبيه ووتنا بعبي حاتيات دخام سلت تتحازنا ما እግዚአብሔር አምላኽና እንምለሰሉ ጊዜው እንኳ ወሒዱና አሉ ሓጢያት ካብቶም ዝገብሮም ብዙሓት ክፋታት ንእግዚአብሔር ዝኾን ጊዜ ምስአን እዩ ንቃሉ ንሰምዓሉ ጊዜ ከይህልወና ምግባር እዩ እዚ ናይ ሓጢያት ውጽኢት እዩ ሓጢያት ከይሃበ መሲሉ ሓጢያት እንኸዶ መንገዲ ሁሉ ንጽድቅ አምሲሉ ናብ ዝበአሰ ጀቕጀቕና ናብ ዝበአሰ ሓጢያትን ከውርደና ዝኽእል ካብ እግዚአብሔር አምላኽና ዘላለማዊ ተስፋ ከርሕቀና ዝኽእል እዩ ንሱ ግን በዚ ምስጋና ናብ ኢየሩሳሌም አተወ ይብለና ታ ከተማ ግን መን እዩ እዚ ክትብል ጀመረት እዚ ጥራይ ኾነ ታ ከተማ ክትናወጽውን ጀመረት ምክንያቱ ታ ከተማ ሰባት ድሕነት ከይረኽቡ በዲያብሎስ ተንኮልን ሽርሕን ተታሒዛ ስለ ዝነበረት ዲያብሎስ ናብታ ከተማ መድኃኒት ከኣቱ ከሎ ተደናገጸ ንሆ ድማ አቶም ህዝቢ እዚ ካብ ናዝሬት ናይ ገሊላ ዘመፀ ነብይ ኢየሱስ እዩ በሉ ኢየሱስ ናብታ ከተማ ክመጽእ ከሎ ካብ ናዝሬት ዝመፀ ንሱ ወዲ ማርያም ምዃኑ ክሰምዑ ከለው ታ ከተማ ተናወፀት ግን መን እዩ እዚ እዚ ኩሉ ክብሪ ዝግብኦ ክብል ግን ምሕታት ጀሚሩ ዛዕለት ሆሳዕና ኢየሱስ ክርስቶስ ዓቢ ወንበር ተዋሂቦ ተቀሚጡ በዓቢ ክብሪ ዝኸበረላ ዕለት እያ ግን ናትና ምድሓን ሎሚ አድሕን ኢልና ክንናገር ከለና ገና ቃልና ዘይጥዕሞ ዲያብሎስ ግን አሎ ኢየሱስ ክርስቶስ ንከተማ ከድሕን ዓለም ሁሉ ከድሕን ምምጻው ዝሰምዐ ዲያብሎስ ግን ክሽበር ጀመረ ምክንያቱ ናትና ምድሓን ዘይደሊ ጸላይና ዲያብሎስ አሎ ሎሚ አድሕነና ኢልና ቃል ክንዛረብ ከለና ዲያብሎስ ዝድምጽ ክሰምዕ ከሎ ግን ኣብ ህይወትና ዕግርግር ክፈጥር እዩ ነገር ግን በቲ ዝገብሮ ዕግርግር ግን ሰዓራይ ኣይኮነን ሎሚ አድሕን ኢልና ክንዛረብ ከለና ኢየሱስ ክርስቶስ አምላኽና ናባና ከም ዝመጽእ ስለ ዝፈልጥ ዲያብሎስ ናይ ምድሓን ዕለቶም ኣውጆም ኣለው ናይ ድሕነት ህይወቶም ይጽውዑ ኣለው ክብል ዲያብሎስ ግን ኣብ ህይወትና ዝተፈላለዩ ናይ ጥፋት ምንቅስቃሳት ምምጻው ይተርፍን ኢየሱስ ክርስቶስ በዛ ዓለት እዚኣ ሎሚ አድሕን እንዳበሉ እስራኤላውያን ክተልዎ ከለው ሰምዐ ዲያብሎስ ግን ካብ ጽባሕ ሰኑ ጀሚሩ ግን ናይ ተንኮል ሐሳብ ጀመረ
ازلوم اب يروساليم زخبره نغوس صباح منغسته يخغلبط ايو خبل خعا بتوم ام مدر زشوموم تلاختو تنكل خجمرلو كم زغبره مصحفت مسكرات يو اب يروساليم كملالس كله حزب كله مدحانيت مصيو الله لو مدحنت تغبرلنا لو مدحنتنا تفصمه انه قديمو بتنبيز تنغر قال الله نسون انه يوهن صادقن نغسخي قبال እግረሉ ኢየሱስ ክርስቶስ ወልደ ማርያም እዩ ኣብ ኣድግን ኣብ ግልገል ኣድግን ተቐሚጡ ናባኺ ይኽመጽእ እዩ ዝተባሃለ ናይ ቦታቶም ሐዋርያ ናይ ቦታቶም ነቢያት ትንቢት ክፍጸሙ ከሎ እዚ ትንቢት እዚ ነቲ ንጉሰ ሰላም ናይ ኢየሩሳሌም ንጉስ ንኢየሱስ ክርስቶስ ዝቐርብ ምስጋና እዩ ክብሉ ይምህርዎም ስለ ዝነበረ እቶም ህዝባት ክነቅሑ ከለው ዲያብሎስ ግን እዚ ናይ ሰላም قال اب يروساليم ختمه خفصم سلازي يغبؤ اذا سنبت زيا بمرد قصاليت غزه كحلفو غيروم الله لو ما ادحن كنبل كلنا صباحنا زصلمتن زيتمچون خمسل منتان ديابلوس كصعريو مغنياتو ناتنا مدحان نعو يبساچو ايو ناتنا نابت نغوس سلام منصا سلام يسنو ايو ناتنا نغزيابير مخانا نعو يبساچو بمسرت كعا هيوتنا كله زتمسقاقله خوينو خنبر انتان بزح يصريو لو ما ادحن إنا خنناغر كلنا بزي قال زي ديابلوس يبساچو እዚ ቃል ክንናገር ከለና ኣብዚ ተፈላለ ኣብ ህይወትና ብዙሕ ዓመፅን በደልን ክበጽሕ ይኽእል እዩ ነገር ግን ሎማ አድሕን ኢልኻ ምስክርነት መሃብ ንዘለዓለማዊ ድሕነት ድሌት ምግባር እዩ ሎማ አድሕን ኢልኻ መምስካር ኣብ መንግስቱ ወራሲ ኮይነኻ ንምቕማጥ ዝእናኣትዎ ቃል ኪዳን እዩ እዚ ቃል እዚ መምስካር ሆሳአና ሎማ አድሕን ኢልኻ ምስክርነት መሃብ ንዝመጹ ናይ ዓለም መከራታት ናይ ሶኒ تنقل حساب مخري ناي عربي سقلت علتات كلنا مقبال موسان مالتيو مبزحتنا دحنت كبال كله دحين كعارف كمقما زمسلو بسبات الله ايكونن وسانا خنبل كلنا كريستوس املاخنا نمسل اللهنا مالتيو ناي ابلا ناي سلام ناي لبنا سلام نغوس كريستوس ناب لبنا نغابزو اللهنا مالتيو اذا ناب لبنا زتغابز نغوس كريستوس كن نعو زيفتو ديابلوس ግን አሎ ብሱ ዕለተ ዓርብ ዝኾነ ሰዓት ከምጻልና ይኽእል እዩ ምክንያቱ ንዕኡ ክንመስል ኣብ እንገብሮ ጉዕዞ ዓለም ጸሊና ኣብ እንገብሮ ኺያዶ ዓለም ከዓ ኣይተፈትወናን እያ ሎሚ አድሕን ክንብል ከለና ሎሚ አድሕን ተባኢሎም ዝተኸተልዎ እንከይተረፉ ዕለተ ዓርብ ምስ የለውን ሎሚ አድሕን ኢልና ንምስጋና ክንጽውዕ ከለና ኣብ ጥቃና ዝነበሩ ናይ ሓሶ ሰባት ሁሉ ክርሑቅና እዮም ቶም ሓቀኛ ፈታውትና ግን ካባና ኣይክፍልዩን እዮም ከም ማርያምን ከም ዮሐንስን ማለት እዩ ሎማ አድሕን አምላኽና ኢልና ብህይወትና ዘሎ ናይ ጥፋትን ናይ መከራን ሓጢያት ዘምጻልና ዘሎ ዲያብሎስ ክንወግዶ ይግባአና ሰአና በአርያም እንዳበለት ቤተ ክርስቲያን ብዙሕ ምስጋና ብዙሕ ጸሎት ክትገልግል ملا عالم رفيدا الله مالتيو هابزي ساعات جميرو زولو اغلغلوتنا كله እግዚአብሔር زحغوسه እግዚአብሔር زرسه تغيرنا خنغعاز املاح قدوسان يردانا يحجزنا تزقصل زولو ካብ صباح جميرو زولو بعلنا بالعبي سجدتن بعبي مسغانان كنحلفو زغبانا ايو لذي كله سب طعنا زولو بهيوت يملال زلو سب كله نتي عمت فدان عمت كننين زبال الزمن نذكره علت حمامات سمون حمامات كخبر يقبؤ مالتيو ابزي هذا حطوتات كونو زخلو نغرات له نعاتهم خنغركم مو تمهرتي خزازميه مالتيو ابسمنو حمامات خفصمو زغبؤم نغرات او ዝተፈላለ ማሕበራዊ ሚዲያታት ዋላ ዝራናዮ ነገር እንተኾነ መምርሒ ስለለኾነ ዓመታዊ መምርሕውን ስለለኾነ ዝተኻለ መንገዲ ክንፍጽሞም ዝግበኦና ኣለው ንሳቶም ከዓ ብዓብይ ክንገብሮ ዘይግባአና
زي مصلاي زي مسجاد زي ፍጹም በእግዚአብሔር አዝዩ ዝተጸልአ ጉዳይ እዩ አዝዩ ዝተጸልአ እዩ ሆሳዕና ሕማማት ምድሪ ኣብ ገዛ ደቂስኻ ምውዓል ካልእ ይትረፍ ኣብ ስራሕ ተጸሚድኻ ምውዓል እውን ጌጋ እዩ እዞም ከምዚ ክንብለኩም ከለና ኣብ ውሽጢ ኣብ ደገ ዘለኹም ኣብ ሰብ ኢድ ዘለኹም ከቢድ ከም ዝኾነ ይረዳኣና እዩ እዝታት ሁሉ ከም ዘሎ ኮይኑ ዝሰሙኑ ሕማማት ስራሕ ይስራሕን ካብ ቤተ ክርስቲያን እውን ምፍላይ ኣይግባእን ምፍላይ ይግባእ እዚ ክነከናውኖ ክንፍጽሞ ዝግባአና እዩ ካልኦት ዘይፍጸሙ ወሳንቲ ዝኾኑ ነገራት ከም ቤተ ክርስቲያንና ሓፈሻዊ ዝኾነ ብሁላትና ከገልግል ዝኽእል መስቀል ክንሳለን ኣይንኽእልን እዚ ከዓ ምኽንያቱ ናይ ዓመተ ኩነኔ ናይታ ጸልማት ዘመን 5500 ንዝክራ ስለ ዝኾነት መስቀል መቕጻዒ እዩ ዝነበረ እምበር በታ ዘመን ንድሕነት ኣይነበረን መስቀል ስለዚ እዚኣ ንምዝካር ዝኣክል መስቀል ምስላም ኣይግባእን ፍትሓት እውን የለን ጸሎተ ፍትሓት ማለት እዩ ታቦታት ካብ መንበሮም ኣይወጹን ያው ታቦት በዓለ ንግሲ ከም ዝግበር ማለት እዩ ሰውመይቱ እውን ጸሎተ ፍትሓት ኣይግበረሉን ነዚ እዩ ከዓኒ ሎሚ ሰንበት ብንግሆ ንኩሉ ህዝበ ክርስቲያን ዘጠቃለለ ጸሎተ ፍትሓት ክግበር ዝረፈደሉ ማለት እዩ ታቦታት ኣይወጹን ማለት ንግሰ በዓል የለን ማለት እዩ ዓመታዊ በዓል ኣብዚ ሕማማት እንኳን ተውዒሉ ንኣብነት በዚ ናይ ሎሚ የለን መስለን እምበር እንተውዒሎም በዓላት ወይ ናብ ሎሚ ሰሚኦም ኣብዚ ናይ ሎሚ ሰንበት እዮም ክኾኑ ዝግብኡ ወይ ከዓ ኣብ ቅድሚት ከምኡውን ማሕበራት እንተልዮም ጽባሕ ዘሎ 6 ኢየሱስ በዓል እንተልዩ ማሕበር እንተልዩ ናብዚ ዝቕጽል ወይ ከዓ ናብቲ ዝመጻኢ ክግበር ዳ እምበር ኣብ ሰሙን ሕማማት ማሕበራት የለውን ማለት እዩ ካሊ ኣብ ዓድና ኣብ ኢትዮጵያ ኣብ ኦርቶዶክስ ተዋህዶ ማለት እዩ ኣብ ሁሉ ኣብ ኢትዮጵያ ይኹን ኣብ ትግራይ ኣብ ዓለም ይኹን ሁሉ ክፍጸም ዝኽእል ነገር ዘይኽእል ነገር ቅዳሴ ኩሉ ዓመት እስከ ዓመት ይቅደስ እዩ በዘን ዕለታት ግን ብዘይ ዕለተ ሐሙስ ብዘይ ዕለተ ሐሙስ ቅዳሴ የለን ቅዳሴ የለን ማለት እዩ ካሊ ምስዓም የለን ምስዓም ሰላምታ ምጭብባጥ ማለት እዩ ምጣቅዒት የለን ዕልልታ የለን ስርዓተ ማህሌት የለን ኣብ ስርዓተ ማህሌት ዝካተቱ ከበሮ ዝማሬ እዚኣቶም ሁሉ የለውን ማለት እዩ ካሊ ናይ ኑዛዜ ጸሎት ማለት ንናዝዙ ዘለና እግዚአብሔር ይፍታሕ እግዚአብሔር ይባረክ እንብሎ ንግዚኡ ኣብዚ የለን ማለት እዩ ኣብዛ ሰሙን ሕማማት እዚኣቶም ክርፍጽሞም ዘይግብኦና ጉዳያት እዮም ካሊ ግን ብዙሕ ሰብ ሕቶ ገይሩ ዘልዕሎ እዚ ጽለይ ድዩ እዚ ኣይጽለይ ድዩ ዝብል ነገር ኣሎ ነገር ግን ዘይጽለ ጸሎት የለን በዋናነት ግን ውዳሴ ማርያም ተደጊሙ ተጸልዩ መዝሙረ ዳዊት ተጸልዩ ተደጊሙ ኣብ ቤተ ክርስቲያን ኢና ዘሎና ንበልሞ ትናይ ስንክሳር ትናይ ግብረ ሕማማት መጽሓፍ ዕለታዊ በብዕለቱ ዘሎ ናይ ሰኔ ናይ ሰሉስ ኣብኡ ዘሎ ተግሳጽ ኣብኡ ዘሎ ትምህርቲ ኣብኡ ዘሎ ናይ ቅዱሳት ቦታትና ተግሳጽ ናይ ኦሪት ምንባባት ናይ ወንጌል ምንባባት ነዚኣቶም ሰሚዕኻ ናብ ካልእ ዝሕልፍ ኣይኮነን ግዜ የለን ማለት እዩ በኻል ኣባህላ ስለዚ እቲ ዝቀደመ ከይቀደምካ ናብ ካልእ ምኻድ እውን ኣገባብ ስለዘይኾነ ወይ ከዓ ሕጋዊ ስለለይኾነ ካብኡ ዝቅድም የለን ስለዚ በሃል እዩ መልክዓ መልክዕ ስለዘይበጽሕ እዩ እና መብዛሕትኡ ጸሎት ዘይጽልይ እዩ እዚ ይጽልይ ድዩ እዚ ኣይጽልይን እዩ ኢሉ ዝሓትትና ዝጽሊ ሰብ ይፈልጦ እዩ ግዚኡ እውን ግብረ ሕማማት ሰሚዕና ሰጊድና ንመዓልቲ ዝስገድ ኢለኩም ኣለኹ ሰጊድና ዳሴ ማርያም መብጽሕና መዝሙረ ዳዊት እኮ 150 ይኽጽለ ዝኽእል መዝሙረ ዳዊት 150 ተጸልዩ ዝተረፍ ሰዓት የለን ምክንያቱ ስጋውያን ስለለኹና ዓቕምና እውን
መጠነኛ ስለለሆነ ማለት እዩ እና ስርዓተ ቤተ ክርስቲያን ስለዝኾኑ እዚኣቶም ክንፍጽም ይግባአና እምበር ዓብይ ሓጢኣትን ገበንን ኮይኑ ኣይኮነን እዚ ክንብል ከለና ንኣብነት መልክዓ መልክዕ ደጊመ ኣለኹ ሓጢኣት ደገይረ ዝብል ሰብ ኣሎና ሓጢኣት ኣይገበርኻን ኣይገበርኽን ሓጢኣት ክኾነና ዝኽእልስ ብዕለት ብሰሙን ሕማማት ደቂስኻ ምውዓልን ዘይምስጋድን ከምኡውን ኣብ ዘይሰዓቱ ምግቢ ምምጋብን እዚኣቶም ፍጹም ፍቅሪ እግዚኣብሔር ዘይገልጹ ክኾኑ ስለዝኽእሉ እዚኣቶም ክነከናውን ይግባአና ክብለኩም ምደሊ ዝተረፈ ሰሙኑ ናይ ጥዕና ናይ ሰላም ገይሩ እዛ ሰሙን እዚኣ ብሰላም ክንፍጽማ እግዚአብሔር አምላክ ይሐግዘና ተተኻይሉ ዳ መዝሙረ ዳዊት ወቦታትና በመዓልቲዮም ዝጽልይዎ ስለዚህ መዝሙረ ዳዊት ሁሉ ተተጸለየ ጊዜ እንተሊና ጽቡቅ እዩ ተዘይ ኮይኑ ግን ናይ ሰኒ ናይ ሰሉስ ናይ ረቡዕ ናይ ሐሙስ ዝርዝር ስለዘለዎ ክልተ ንጉስ ዘለዎ ኣሎ ሰለስተ ንጉስ ዘለዎ ኣሎ ከምኡ ገይርና ክንጽልይ ንኽእል ኢና ተኽኢልና እዩ እና መዝሙረ ዳዊት ሁሉ ነገረ ክርስቶስ ኣብ ነገረ ክርስቶስ ትንቢት ዝሓዘ ስለለኾነ ከምኡ እዩ ዝጽለ ማለት እዩ ዝተረፈ ከዓ ግብሪ ሕማማት ምስማዕ ዓብይ ሓላፍነት እዩ ዘለና እና ብዝተፈላለዩ ሚድያታት ይመሓላለፍ እዩ ዝተፈላለዩ ሚድያታት ይመሓላለፍ እዩ ኣብ ርሑቕ ዘለኹም ደቅና ላይቭ ዝመሓላለፉ እንተልዮም ንኣብነት ርግፀኛ ዋላ ተዘይኮንኩ ካብ ኣኽሱም ጽዮን ዝመሓላለፍ ይመስለኒ እና ብኻልኦት እውን ላይቭ ዝመሓላለፍ እንተልዩ ምስማዑ ጽቡቅ እዩ ኣብኡ ከዓኒ ወንጌል ኣሎ ቤተ ክርስቲያን እዚኣቶም ሁሉ ከፊላ እያ ሰዓታት ትጥቀምና ወንጌል ኣገልግሎት እውን ኣሎ ድርሳነ ማህየዊ ኣሎ እዚኣቶም ሁሉ ሕዚ ድርሳነ ማህየዊ ናይ መዓልቲ ኣሎ ንዑ እውን ምጽላይ ዓብይ ጉዳይ ነገረ ሕማሙ ዝዝክር ስለዝኾነ ንዓቶም ምጽላይ ጽቡቅ እዩ ዝተረፈ ከየብዝሓልኩም መንታን ይኣኽለኒ እግዚአብሔር ምስ ሁላትና ይኹን ዝማረና ዝመዓለና እግዚአብሔር ይመስገን ወለወላዲቱ ድንግል ወለመስቀሉ ክቡር አሜን